ኦሪት ዘፍጥረት ምዕራፍ 50 ዮሴፍ ኣብ ገጽ ኣቡኡ ወዲቑ ኣብ ልዕሊኡ በኸየ ሰዓሞ ድማ ዮሴፍ ከዓ ነቶም ፈዋሶ ገላውኡ ነብኡ ብቕዱይ ቅብኢ ክለኺይዎ ኣዘዞም እቶም ፈዋሶ ድማ ብቕዱይ ቅብኢ ለኸይዎ መዓልትታት ምልካይ ከምኡ እየን ዝፍጸማ እሞ 40 መዓልቲ መልኡሉ ግብፃውያን ድማ 70 መዓልቲ በኸይሉ መዓልትታት ሓዘን ምስ ሓለፋ ከዓ ዮሴፍ ንቤት ፈርዖን ተዛረቦም በሎም ድማ ኣብ ቅድሜኹም ሞገስ እንተ ደኣ ረኺበስ በጃኹም ንፈርዖን ኣብ እዝኑ ከምዚ ኢልኩም ንገሩለይ ኣቦይ እንሆ ኣነ መውት ኣለኹ ኣብታ ኣብ ሃገር ከነኣን ንኣይ ኢለ ዝኹዓትክዋ መቓብረይ ኣብ ኣቕበረኒ ኢሉ ኣምሒሉኒ እዩ ሕጂ ከዓ ክድይብ እሞ ነቦይ ቀቢረ ክምለስ ፍቐደለይ ፈርዖን ድማ ደይብ እሞ ከምቲ ዘምሓለካ ነቦኻ ቅበሮ በለ ዮሴፍ ከዓ ነብኡ ክቀብሮ ደየበ ኩላቶም ገላው ፈርዖንን ዓበይቲ ቤቱን ኩላቶም ዓበይቲ ሃገር ግብጽ ድማ ምስኡ ኩላቶም ስድራ ቤት ዮሴፍን ኣሕዋቱን ስድራ ቤት ኣቡኡን ድማ ደየቡ ቆልዑኦምን ኣባጊዖምን ኣሓኦምን ጥራይ ኣብ ምድሪ ጎሼን ሓደጉ ሰረገላታትን ፈረሰኛታትን ድማ ምስኡ ደየቡ እሞ ኣዝዩ ብዙሕ ጭፍራ ነበረ ናብታ ኣብ ማዕዶ ዮርዳኖስ ዘላ ዓውዲ ኣጣድ ከኣመፁ ኣብኣ ድማ ኣዝዩ ብርቱዕ ብኽያት በኸይሉ ነብኡ 7 መዓልቲ መልቀስ ገበሩሉ እቶም ኣብታ ሃገር ዝቕመጡ ከነኣናውያን ድማ ነቲ ኣብ ዓውዲ ኣጣድ ዝኾነ መልቀስ ምስ ረኣዩ እዚ ዓብዪ መልቀስ ግብፃውያን እዩ በሉ ስለዚ ከዓ ስማ ኣቤል ሚስራይም ተባህለት ንሳ ኣብ ማዕዶ ዮርዳኖስ ዘላያ ደቁ ድማ ከምቲ ዝኣዘዞም ገበሩሉ እቶም ደቁ ከዓ ጾይሮም ናብ ምድሪ ከነኣን ወሰድዎ ኣብታ ኣብ መንጽር መምሬ ዘላ ኣብርሃም ርስቲ ንመቃብር ኢሉ ካብ ኤፍሮን ሔታዊ ምስታግራት እተሻየጣ ኣብ በዓቲ ግራት ማክጴላ ቀበርዎ ዮሴፍ ነብኡ ምስ ቀበሮ ንሱ ምስ ኣሕዋቱን ምስቶም ነብኡ ክቀብሩ ምስኡ ዝደየቡ ኩላቶምን ናብ ግብፂ ተመልሰ ኣሕዋት ዮሴፍ ኣቦኦም ከም ዝሞተ ምስ ረኣዩ ምናልባሽ ዮሴፍ ይጸልኣና እሞ እቲ ዝገበርናዮ ኩሉ ክፉእ ከዓ ይፈድየና በሉ ንዮሴፍ ድማ ኣቦኻ ቅድሚ ሞቱ ከምዚ ኢሉ ኣዘዘ ኢሎም ለኣኹሉ ንዮሴፍ እቲ ክፉእ ዝገበሩኻ በደል ኣሕዋትካን ሓጢኣቶምን ሕደገሎም ሕድርኻ በልዎ ሕጂ ከዓ በደል ባሮት ኣምላኽ ኣቦኻ ይቕረ ክትብል ንልምነካ ኣሎና ዮሴፍ ከዓ ምስ ተዛረብዎ በኸየ እቶም ኣሕዋቱ ድማ ከይዶም ኣብ ቅድሚኡ ፍግም ኢሎም ወደቑ እንሆ ንሕና ገላውኻ ኢና ከዓ በልዎ ዮሴፍ ድማ ኣይትፍርሁ ኣነዶ ኣብ ክንዲ ኣምላኽ እየ ንስኻትኩም ንኽፍኦይ ሓሰብኩም እግዚአብሔር ግና ከምቲ ሎሚ ኮይኑ ዘሎ ክገብር ብዙሕ ህዝቢ ምእንቲ ኸድሕን ንጽቡቕ ሓሰበ ሕጂ ከዓ ኣይትፍርሁ ኣነ ንኣኻትኩምን ንቖልዑኹምን ክቕልበኩም እየ ይበሎም ኣጻናንዖም ድማ ንልቦም ዘሐጉስውን ተዛረቦም ዮሴፍ ድማ ንደቂ ኤፍሬም ክሳዕ ሳልሳይ ወለዶ ረኣየ ደቂ ሚኪር ወዲ ምናሴ ከዓ ኣብ ብርኪ ዮሴፍ ተወልዱ ዮሴፍ ድማ ንሕዋቱ ኣነ እመውት ኣለኹ ኣምላኽ ግና ብሓቂ ክበጽሓኩም እዩ ካብዛ ምድሪ እዚኣ ከዓ ናብታ ንኣብርሃምን ንይስሐቅን ንያዕቆብን ዝመሓለሎም ምድሪ ከደይበኩም እዩ በሎም ዮሴፍ ድማ ንደቂ እስራኤል ኣምላኽ ብሓቂ ክበጽሓኩም እዩ እሞ ንዕጽምተይ ካብዚ ኣደይዎ ኢሉ ኣምሓሎም ዮሴፍ ወዲ 110 ዓመት ምስ ኮነ ሞተ ብቕዱይ ቅብኢ ድማ ለኸይዎ ኣብ ሳጹን ገይሮም ከዓ ኣብ ግብፂ ኣንበርዎ